ባሕሪ ደም ዘለዓለማዊ ልኡላዊ ባሕረይ ኣለኹ እብለካ ኣበሪኸ ድምፀይ ኣይቀርበካን እዩ ግናይ ተጻይ ወትሩ ድሉው ጸኒዐ መትከለይ ኣነ ኣብዝሃለኹ ሃለየ መሬተይ ባሕረይ እዩ መውፅእ ኣፈይ ዘንጊዐ ይፈልጥን ኣብ ቃለይ ኣብ ሕድረይ ባሕሪ ደመይ نغيح بحري بحري بحر دم ኣለኹ ሓላው ክብሪ ወሰን ኣለኹ ፀረ ስርቅን ዝምታን ፀረ እኩይ ኪዳን ባሕረይ መሶበይ ገነተይ ባሕረይ ኣካል ናጽነተይ መን ክደፍሮ መን ክትንክፈለይ ምሒለየ ስጋ ሰማዕታተይ ሓላው ባሕሩየ ብዛራይ ደመይ ባሕረይ ባሕሪ ደም لمون كم تمال بحري بحر دم عيد فركان بحري جنتي أخاف للكعمري بحري مسوبي وسد زرع دمي